አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስዝራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታ ልርህተ ሊና ቅድስተ ቅዱሳን ንጽሕተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። መጋቢት 10 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 10 ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተሰቐለሉ ዝኸበረ ቅዱስ መስቀል እዩ። ብቅድስቲ ኢለኒ ድማ ዝተረኸበሉ ተፋሒሩ ዝወጸሉ ዕለት እዩ። ከምኡውን በዚ ዕለት ድማ ማር ጊዮርጊስ ዝመስረቱን ንጣዖታት ጨሪሶም ዘጥፍኡን ኣቡነ ተከስተ ብርሃን እውን ዕረፍቶም እዩ ኣሜን። ኣቡነ ተከስተ ብርሃን ኣብ ሓደ ግዜ ን9999 ሰባት ኣብ ሓደ ዕለት ክጥመቑ ከለው ካብ ሰማይ ብርሃን ስለ ዝወረደሎም ተከስተ ብርሃን ተባሂሎም ዝተጸውዑ ንዓብ ድማ ጊዮርጊስ ዝመስረቱን ንጣዖታት ጨሪሶም ዘጥፍኡን እዮም። ናይዞም ጻድቅ መቆምያኦም ዝመውትን ዘይመውትን ሰብ ፈልያ ትዛረብ ነበረት። ናይ ኣቡነ ተከስተ ብርሃን ናይ ትውልዲ ቦታኦም መንዝ እዩ። መንዝ ማለት ድማ ነዝሃ ካብ ዝብል ናይ ግዕዝ ቋንቋ ዝተረኽበ እዩ። መልአኽ ቅዱስ ኡራኤል ጎይታና ኣብ ዝተሰቐለ ጊዜ ንዝፈሰሰ ደሙ ብናይ ብርሃን ጽዋዕ ተቐቢሉ ብናይ ብርሃን መነሳነሲ ንዓለም ክነጽእ ከሎ ኣቐዲሙ ነዛ መንዝ ትበሃል ቦታ ካብ ኩሉ ኣቐዲሙ ስለ ዝነጸጋ ደመ መለኮቱ ከም ኣውድማ ስለ ዝለቕለቆ በዚ ምኽንያት መንዝ ተባሃለት። ኣብዚ ቦታ በዓል ኣቡነ ተክለ ሃይማኖት፣ ኣቡነ ፊልጶስ፣ ኣቡነ ኣነሬዎስ፣ ቅድስቲ ክርስቶስ ሰምራ ወስኽካ ብዙሓት ዓበይቲ ቅዱሳን ተጸኒሶም ተወሊዶም ዓብዮሙላ እዮም። ኣቡነ ተከስተ ብርሃን ድማ ኣብዚ ምድሪ እዮም ተወሊዶም ዝዓበዩ። ናይ መጀመርያ ስሞም በኪሞስ ይበሃል። ካብ መንዝ መኒኖም ናብ ደብረ ሊባኖስ ብምምጻእ ድማ ብዙሕ ተጋድሎ ገይሮም ነይሮም እዮም። ኣብኡ ድማ ብኢድ ኣቡነ ኣኖሬዎስ ምንኩስና ተቐበሉ። ካብ ደብረ ሊባኖስ ናብ ጎጃም ኣብ ዝኸዱ ጊዜ ኣቡነ ተክለ ሃይማኖት ዝሰግዱላ ዝነበረ ናይ እመቤትና ስእሊ ምስለ ፍቁር ወልዳ ሒዞም እዮም ዝንቀሳቐሱ ዝነበሩ። ካብኡ ድማ ናብ ጎጃም ኣብ 1200 ክፍለ ዘመን ኣብ ናይ ዓምደ ጽዮን ዘመነ መንግስቲ ከም ዝመጹ ገድሎም ይነግር። መጺኦም ድማ ኣብ ብቸኛ ኣውራጃ ድማ ጊዮርጊስ ተቐመጡ። ኣቦና ናብ ጎጃም ምስ መጹ መዕረፊኦምን ናይ ጸሎት በዓቶምን ዝገበሩ ንዲማ ጊዮርጊስ እዮም። ድሕሪኡ ኣቦኦም ኣቡነ ፊልጶስ ብምኽንያት ሃይማኖት ናብ ትግራይ ክስደዱ ከለው ንሶም ድማ ተሰዲዶም ብዙሕ ግዜ ምስ ጸንሑ መምህሮም ኣቡነ ፊልጶስ ናብ ጎጃም ከድካ መሃር በልዎም። ድሕሪኡ ተላዒሎም ብግሸና ገይሮም ናይ ዓባይ ባሕሪ ብተኣምራት ከፊሎም ናብ ጎጃም ተሳጊሮም ዝኸበረት ወንጌል ነቶም ህዝቢ ምሂሮም 9999
999 ምእመናን ከጥምቁ ከለው ዓምደ ብርሃን ተተኺሉ እንዳብርሀ ስለ ዝተረኣየ ኣባ በኪሞስ ዝበሃል ዝነበረ ስሞም ተለዊጡ ተከስተ ብርሃን ተባሃሉ። ዘጥምቁላ ዝነበሩ ወሓዚ ድማ እሳት ዙርያ ስለ ዝኸበባ ነድ ሓፀረ ተባሂሉ ክሳብ ሕጂ ትጽዋዓላ። ድሕሪኡ ኣቡነ ተከስተ ብርሃን ተላዒሎም ናብ ብቸኛ ኣውራጃ ኣብ ውሽጢ እነማይ ወረጃ ሓደ ጫካ ረኸቡ። ኣብ ውሽጢ ድማ ዓብይ በዓቲ ኣሎ። ድሕሪኡ ንዝሓዝዎ ታቦት ኣብ ውሽጢ ሓደ በዓቲ ኣንቢሮም ስማ ድማ ድማ ማርያም በልዋ። ኣብኡ ድማ ኣብ ገድ ወሓዚ ዝተባሃለ ኣከባቢ ንኣዋልድ ምኻን እትገብር ዝነበረት ሙላድ ዝተባሃለት ጋንን ብመቆሚያኦም ኣባሪሮም ኣጥፍእዋ። ድሕሪኡ ናይ ኣወዳትን ኣዋልድን ገዳም ኣጽኒዖም ብተጋድሎ ብዙሕ ግዜ ምስ ጸንሑ መጋቢት 10 ዓብይ ቃል ኪዳን ተቐቢሎም ካብ እግዚኣብሔር ኣዕሪፉ። ኣብ ዘጽንዕዋ ኣብ ድማ ማርያም ዝኸበረ ዓጽሞም ብኽብሪ ተቐሚጡ ኣሎ። ቃል ኪዳንም ድማ ክሳብ 22 ትውልድ እዩ። ዝኸበረት በረኸቶም ትሕደረና፣ ብጸሎቶም ድማ ይመሓረና። ኣቡነ ተከስተ ብርሃን ብጸሎቶም ይመሓረና፣ በረኸቶም ይሕደረና። ኣሜን። ቅዱስ ዕፀ መስቀል ኣነ ግና በቲ ጎይታናን ኣምላኽናን ኢየሱስ ክርስቶስ ዝተሰቐለሉ መስቀል እንተዘይኮይኑስ ብኻልእ ኣይመካሕን እየ። ገላትያ ምዕራፍ 6 ፍቕዲ 16 ከምቲ ነቢይ እግዚኣብሔር ቅዱስ ሙሴ ኣብ መጽሓፍ ጽሒፍዎ ዘሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ንዘመናት ብማእሰር ሞት ተኣሲሩ ናብ ሲኦል ዝተደርበየሉ እናተሽቆርቆረ ዝነበረ ኣብ ኣፍ ደገ ገነት ዝተዓጽዎ ኣዳምን ዘርኡን ካብ ባርነት ዲያብሎስ ካብ ማእሰርቲ ኃጢአት ክፈትሖ ዝተዓጽወ ገነት ክኽፈተሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መርገምና ጸይሩ ንዓለም ብምልኣ በጃ ብምዃን ኣምላኻዊ ፍቕሩ ኣብ መስቀል ገሊጹልና እዩ። በዚ ከዓ ሰይጣን ተሳዒሩ ደቂ ኣዳም ከዓ በቲ ሰላማዊ ኣምላኽና ሰላም ረኺብና። ዘፍጥረት ምዕራፍ 2 ፍቕዲ 24 ገላትያ ምዕራፍ 3 ፍቕዲ 13 ኤፌሶን ምዕራፍ 2 ፍቕዲ 13 ክሳብ 16 ቆላሲስ ምዕራፍ 1 ፍቕዲ 20 ኢሳያስ ምዕራፍ 9 ፍቕዲ 6 ይርከብ። እንተኾነ ግን ካብ ክፍኣት ዘይዓርፉ ጸረ መስቀል ዝኾኑ ኣይሁድን ሰዓብቶምን ክቡር መስቀል ናይ ኣምላኽና ተኣምራት ይገብር ስለ ዝረኣዩ ብቕንዒ ተላዒሎም ስሙ ከይለዓል ፈጺሙ ድማ ክጠፍእ ተላዓሉ። ካብዚ ተበጊሶም እምበኣር ንኽቡር መስቀል ምስቲ ናይ እቶም ክልተ ሸፋቱ ብየማንን ብጸጋምን ምስ ጎይታ ተሰቒሎምሉ ዝነበሩ ክልተ መስቀል ገይሮም ቀበርዎ እሞ ህዝቢ ኢየሩሳሌምን ከባቢኣን ኣብ ልዕሊኡ ጓሓፍ ከም ዝጉሕፍሉ ገበሩ። ከምዚ ኢሉ ንልዕሊ 200 ዓመታት ቀጸለ። ካብ ብዝሒ ጓሓፍን ንውሓት ግዜን ዝተላዕለ ከዓ ምኹራቡ ክንዲ ጎቦ ኮነ። ድሕሪ ብዙሕ ግዜ እምበኣር ኣብ ልዕሊ መስቀል ክርስቶስ ፍቕሪ ዝነበራ ንግስቲ ኢለኒ ንወዳ ንቅዱስ ቆስጠንጢኖስ ሒዛ መስቀል ንምርካብ ጉዕዞ ናብ ኢየሩሳሌም ጀመረት። ኢየሩሳሌም ኣትያ ከዓ ንሓደ ዓብይ ሽማግለ ኣይሁዳዊ ኪርያኮስ ዝተባሃለ ሰብኣይ ረኸበት እሞ ማይን ምግብን ከልኪላ ከዓ ከም ዝጠሚ ገበረቶ። ንሱ ድማ ናብቲ ክቡር መስቀል ተቐቢርዎ ዝነበረ ቦታ መሪሕዋ ኸደ። ነቲ መለኮታዊ ደም ዝፈሰሰሉን መለኮታዊ ስጋ ናይ ኣምላኽና ኢየሱስ ክርስቶስ ዝተቆርሰሉን መስቀል ካብቲ ተቐቢሩሉ ዝነበረ ቦታ ንምርካብ 17 መስከረም ኩዒታ ተጀመረ። ብ10 መጋቢት ድማ ክቡር መስቀል ተረኸበ። ከምቲ ኣቐዲሙ ዝተገልጸ መስቀል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኣምራት ይገብር ምውታን የተንስእ ስለ ዝነበረ ነቲ ዝተረኸበ 3 መስቀል ምውት ኣምፂኦም ፈተንዎ እሞ ገባሪ ተኣምር ዝኾነ መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ነቲ ምውት ተንስኦ። ኩሎም ክርስቲያን ከዓ ተሓጐሱ። ንኽቡር መስቀል ብግንባሮም ተደፊኦም ሰገድሉ። ቅዳሴ ሰሪዖም ድማ ንኣምላኽ ኣመስገኑ። ሓደ ይስሐቅ ዝተባሃለ ሳምራዊ ግና ምስ ካልኦት ሳምራውያን ኮይኑ ንምንታይ ንኾንቱ ትደኽሙ? ንምንታይ ከ ንዕንፀይቲ መስቀል ትሰግዱ?
እናበለ ንክርስቲያን ኣባጭወሎም። ቀፂሉ እቲ ሳምራዊ ኣብቲ ቦታ ሕማቕ መሪር ማይ ነበረ እሞ ሃይማኖትኩም ቅንዕትን ርትዕትን እንተኮይና ነዚ መሪር ማይ ናብ ጥዑም ማይ ክትቅይሮ እያ። ናይ መስቀል ሓይሊ እንተኣርኢኹምኒ ከዓ ብኢየሱስ ክርስቶስ ከኣምን እየ እናበለ ናይ ላግፂ ቃላት ተስምዐ። እዚ ክብል ከሎ ኣውዶኪስ ንዝስሙ ጻድቅ ካህን ሰምዖ እሞ መንፈሳዊ ቅኔ ተሰምዖ። ቀሪቡ ከዓ ተወከሶ። ብድሕሪዚ እቲ ካህን መስቀል ሒዙ ነቲ ማይ እናባረኸ ናብ ኣምላኽ ጸለየ። እቲ መሪርን ዘይጥዑምን ማይ ከዓ ኣዝዩ ጥዑምን ዝስተን ማይ ኮነ። እቶም ህዝቢ ድማ ንሳቶምን እንስስኦምን ሓቢሮም ሰተዩ። ኣብቲ ቦታ ከዓ ቤተ ክርስቲያን ሃነጹ። እታ ማይ ንክርስቲያን ጥዕምቲ ንዘይኣምኑ ግና መራር ነበረት እሞ ይስሐቅ ሳምራዊ ክሰቲ ኢሉ ነቲ ማይ ምስ ጣዕሞ ብጣዕሚ መሪር ዘይጥዑም ኮይኑ ረኸቦ እሞ ኣዝዩ ብልቡ እናጓህየ ብክርስቶስ ኣመነ። ኣብ ኢየሩሳሌም ብዝነበረ ኤጲስቆጶስ ከይዱ ተጠሚቑ ከዓ ክርስቲያን ኮነ። በረኸት መስቀል ምስ ኩላትና ይኹን ኣሜን። ክቡር መስቀል ብንግስቲ ኢለኒ ድሕሪ ምርካቡ ሰይጣን ካልኣይ ግዜ ንመስቀል ንኸጥፍእ ካልእ ሜላ ደለያ። ሓደ ግዜ ካብ መኳንንቲ ንጉስ ፋርስ ናብ ኢየሩሳሌም መጺኡ ናብ ውሽጢ ኢየሩሳሌም ኣተወ እሞ ኣብ ቅድሚ እቲ ክቡር መስቀል ዓብዪ ብርሃን ደሚቑ ክበርህ ረኣየ። ኢዱ ዘርጊሑ ከዓ ነቲ መስቀል ክሕዞ ደለየ። እንተኾነ ሓዊ እሳት ካብቲ መስቀል ወፂኡ ኢዱ ኣሕረሮ። እቶም ክርስቲያን ከዓ ስራሕ መስቀል ዓብዪ እዩ፣ ክርስቲያን ዘይኮነ ሰብ ከዓ ክሕዞ ኣይግባእን እዩ በልዎ። ንሱ ከዓ ንክቡር መስቀል ንክልተ ዲያቆናት ኣሰኪሙ ናብ ዓዱ ናብ ፋርስ ወሰዶ። ኣብ ቅድሚ መንበሪ ገዝኡ ዓሚቕ ጉድጓድ ኩዒቱ ከዓ ንክቡር መስቀል ቀበሮ። እቶም ክልተ ዲያቆናት መስቀል ኣበይ ከም ዝተቐብረ ምእንቲ ከይሕብሩ ድማ ቀተሎም። እዚ ክገብር ከሎ ሓንቲ ካብ ኣዋልድ ካህናት ዝኾነት ጓል ኣንስተይቲ ኣብ ቤት እቲ መኮንን ኮይና ብመስኮት ትዕዘብ ነበረት እሞ እዚ ኩሉ ምስ ተፈጸመ ናይ ሮም ንጉስ ሕርቃን እዚ ሰምዐ እሞ መስቀል ካብ ኢድ ፈሪሳውያን ንምምላስ ሰራዊቱ ኣኸቲሉ መጸ። እታ ቀዲማ መስቀል ኣበይ ከም ዝተቐብረ እትዕዘብ ዝነበረት እስራኤላዊት ጓል ኣንስተይቲ ንንጉስ ሕርቃል ሓበረቶ እሞ ናብቲ ቦታ ከዓ መሪሓቶ ከደት። ንጉስ ሕርቃል ንክቡር መስቀል ካብቲ ተቐቢርዎ ዝነበረ ቦታ ኩዒቱ ኣውፅኦ። ኣዝዩ ድማ ደስ በሎ። ክርስቲያን ብምልኡ ድማ ጠፊኡ ዝነበረ መስቀል ብምርካቡ ተሓጐሰ። ንጉስ ሕርቃል ከዓ ነቲ ዝተረኸበ ክቡር መስቀል ብልብሲ መንግስቲ ጠቕለሎ። ዕለቱ 10 መጋቢት 611 እዩ። በረኸት መስቀል ምስ ኩላትና ይኹን ኣሜን። እምበኣርከስ ዝኸበርኩም ህዝበ ክርስቲያን መስቀል ኣብ ህይወትና ዓብይ ቦታ እዩ ዘለዎ። ከመይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ቅድስቲ ድንግል ማርያም ዝወሰዶ ስጋን ነፍስን ብተዋህዶ ኣብ መስቀል ውዒሉ ንጹህ ደሙን ክቡር ስጋኡን ኣብ መስቀል ኣፍሲሱን ቆሪሱን ነቲ ኣብ መንጎ እግዚአብሔርን ሰብን ተፈጢሩ ዝነበረ ጽልኢ ከም ዝድምስስን ክሳድና ኣቕኒዕና ከም እንኸይድን ገይሩና እዩ። ነዚ ኣመልኪቱ ቅዱስ ሐዋርያ ጳውሎስ ንሱ ነቲ ኣብ መንጎ ዝነበረ ናይ ጽልኢ ከልካሊ መንደቕ ብስጋኡ ብምፍራስ ነቶም ክልተ ሓደ ዝገበረ ሰላምና እዩ። ኣብ መስቀል ተሰቒሉ ብምማት ነቲ ጽልኢ ደምሰሶ። ነቶም ክልተ ሓደ ብምግባር ከዓ ብመስቀሉ ምስ ኣምላኽ ኣተዓረቐና። ኤፌሶን ምዕራፍ 2 ፍቕዲ 13 ክሳብ 17 ይብል። ስለዚ ኣምላኽናን መድሓኒናን ኢየሱስ ክርስቶስ ብንጹህ ደሙን ቅዱስ ስጋኡን ዘኽበሮን ዝቐደሶን መስቀል ንሕና እውን ዝግብኦ ክብሪ ክንህቦ ይግባእ። ኩሉ ግዜ ከዓ ብዛዕባ መስቀል ክንሓስብ ውዕለት ጎይታና ኣብ መስቀል እናዘከርና ካብ ሓጢኣት ርሒቕና ክንነብር ይግባእ። መስቀል ክበሃል ከሎ ከም ተራ ዘረባ ዝዝረበሉ በዓሉ ድማ ከም ተራ በዓል ኣይኮነን። ሽሕ እኳ ከምቲ ቅዱስ ጳውሎስ ዝገለጾ ንዘይኣምኑ ዕሽነት ኮይኑ እንተተራእዮም ቀዳማይ ቆሮንጦስ ምዕራፍ 1 ፍቕዲ 18 ግን ንዓና ንኣመንቲ ግና ሓይልና ጽንዓትና በጃና መድሓኒት ነፍስና ስለ ዝኾነ ድሕነትና
ዝተፈጸመሉ ናጽነትና ዝተኣወጀሉ ኣብ መስቀል ስለ ዝኾነ ዝግብኦ ክብርን ኣበዓዕላ ስርዓትን ክንፍጽም ይግባእ። ብኣንጻሩ ናይ መስቀል በዓል ብጎይላን ዳንከራን ብባእስን ቅርሕንትን ብስስዕን ስርቅን ብስኽራንን ዝሙትን ብሓፈሻ ብፍትወተ ስጋ እንተኣሕሊፍናዮ ኣብ መስቀል ዝተገብረ ናይ ድሕነት ስራሕ ኣምላኽናን ኢየሱስ ክርስቶስ ዘፍሰሶ ደምን ዝቆረሶ ስጋን ብግብርና ኮንቱ ንገብሮ ኣለና ማለት እዩ። ስለዚ በዓልና ንኣምላኽ ዘሐጉስ ክኸውን ይግባእ። ኣብ ክንዲ ስጋዊ ስራሕ ሓጢኣት መንፈሳዊ ስራሕ እናሰራሕና እቲ ዓቢ ናይ መስቀል ስራሕ እናዘከርና ንንበር። ነቶም ተጠራጠርቲ እውን ብዛዕባ መስቀል ከመይ ከምቲ ብዙሕ ግዜ ዝነግረክኹም ሕጂ ከዓ እናነባዕኹ ዝነግረኩም ዘለኹ ብዙሓት ጸላእቲ መስቀል ክርስቶስ ኮይኖም ይነብሩ ኣለዉ። መወዳእታኦም ጥፍኣት እዩ። ፊልጶስ ምዕራፍ 3 ፍቕዲ 18-19 ከም ዝበለ ቅዱስ ሐዋርያ ጳውሎስ ከዓ ብዙሓት ጸላእቲ መስቀል ኣለዉ። ንሕና እውን ብቓልን ብግብርን መንነት መስቀል ክንፈልጥን ብተግባር ክነረድእን ይግባእ። ብሓፈሻ እምበኣር መስቀል ኣርማና ዋልታና ንሰይጣን እንስዕረሉ ብደም ጎይታናን ኣምላኽናን ኢየሱስ ክርስቶስ ዝተሓጽበ እዩ እሞ ፍቕሪ መስቀል ካብ ልብና ካብ ህይወትና ከይርሕቕ ቅዱስ እግዚአብሔር ኣምላኽና ጸጉኡ የብዛሐልና ርሑስ በዓል መስቀል ይግበረልና። በረኸት መስቀል ሎሚ ጽባሕ ንዘለዓለም ኣይፈለየና ኣሜን። ዘጸአት ምዕራፍ 17 ፍቕዲ 10-13 ገላትያ ምዕራፍ 3 ፍቕዲ 13 ቀዳማይ ቆሮንጦስ ምዕራፍ 1-18 ኤፌሶን ምዕራፍ 2 ፍቕዲ 13-17 ቆላሲስ ምዕራፍ 1 ፍቕዲ 24 ገላትያ ምዕራፍ 6 ፍቕዲ 14 ሰላም ለንዋየ ውስጥከ ዘደመቅንዋት ልብሳ ወለህንብርትከ ቅብእት በደመ ግዝረት ስእለግን ንግሳ ኣፈቅረከ ክርስቶስ ለሃይማኖት ኣክሊለ ርእሳ ዘተሳየጥከኒ እምቅንየተ እግዚአብሔር በተሰይጦትከ ከመገብር ለብሩር 30 ይብል ኣርኪኡ። መጋቢት 10 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዕፀ መስቀል፣ ቅድስቲ ኢለኒ ንግስት፣ ቅዱስ ኪራኮስ አረጋዊ፣ ቅዱስ መቃርስ ዘኢየሩሳሌም። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ፣ አቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ። አሜን። ናይ ቅዱስ መስቀል ናይ አቡነ ተከሰ ብርሃን በዘለማዓንቲ ዝውዕሉ ኩሎም ወርሓውን ናይ ቅድስቲ ኣዴና ኢሌኒ ናይ ቅዱስ ሐዋርያ ናትናኤል ናይ ኩሎም በረኸቶም ይሕደረና ብጸሎቶም ድማ ይምሓረና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ዝነብር አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በረኸት ቅዱስ መስቀልና ምስ ኩላትና ይኹን። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛና እዩ። መስቀል መድኃኒተ ነፍስና እዩ። ኣይሁድ ከሓድዎ ንሕና ግን ኣመና። ነቶም ዝኣመና ግን ብሓይለ መስቀሉ ድሓና። አማን በአማን ድሓና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን